ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ምዕራብ ትግራይ ናብ ትግራይ ንክምለስ ዝሓትት ሽምግልና ከም ተጀመረ ተሰሚዑ። ዝኾነ ፖለቲካዊ ሓይሊ ሓደ ዝኾነሉ ፈጠና ኢና ፈጢርና ዘለና። ብዛዕባ እዚኣቶም ንኻልኦትን ክንርኢ ኢና። ሰናይ ምክትታል። ዮው፣ ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ደሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ኣብ ቦትኡ ድዩ? ተመስገን፣ ተመስገን ሱ ይሰኣን። ብምቕጻል ናይ ሎማዓንቲ ቪድዮና ከም ዝተለመደ ክንስሓቅ፣ ክንጫወት፣ ክንዘናጋዕ፣ ኣብዚ ማሕበራዊ ሚድያ ሓደሽቲ ዘለዉ ነገራት ክንርኢ ኣብ ቦታና ተረኺብና መፂና ኣለና። ቀና ቪድዮና ምንታይና ግን ነሻና እዚ ሓድሽ ኢልኩም ንምንታይ እንታይ ትጽበዩ ኣለኹም? ሰብስክራይብ ምግባር ቤተሰብ ኩኑ። ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ምንታን ክትበጽሕ ላይክ፣ ሼር ምግባር ኣይንረስዕ። ሕዚ ናብ ቪድዮና ከተውኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት ሰናይ ጻንሒት። እሺ ኣሕዋት፣ እዚ ቪድዮና መጀመር ክኾነና ብዚኣ ንጀምር። ኣንታ ጅም ከምዚ ድዩ? ጅም ከምዚ ስራሕ ኣይትኽእልን ኢኻ። ዋ፣ ኣታ ክንደይ ጽብቓን። ብፍላይ እታ ቀያሕ፣ እታ ሓንቲ ቀያሕ። ባዕልኻ ፈተና ትኣቱ ኢኻ። ኣፍ እንዳ ደኣ ባዕልኻ ፈተና ትኣቱ፣ ጅም ከኣ ኪድ ትብሉና። ኪድ ኣብዚኣ ማሽን እዚኣ 30 ባእ ገይረ ኣለኹ። ናይ ምንታይ ኢኹም? ናይ ሕቖ ድያ ናይ ርእሲ? ሰይጣን ኣብ ክለብ ጥራይ ፉል ታይም ዝሰርሕ መስለኒ ነይሩ። ወላ ኣብዚ እውን ፓርት ታይም ዝሰርሕ ኣብዚ ከም ኦቨር ታይም ኣቆጽረሉ ይመስለኒ። በዓል ሓዳር እንተለኽን ናብ ጅም ከይትሰድኦም ሰብኡትክን እንታይ ማለት እዩ? ከይትሰድኦም። ኣነ ኣሰብኡት ኣይ ዝኸዶ ጅም ክኸይድ ኣለኒ እምበር እዚ ወይ ደብሪ ክሓኩር ኣለኒ ክኸይድ ኣለኒ። ንዓይ ጥቕም ዳዕልታ። ኣታ በዚ ኸዓ ሓደ ጥራሕ ነብሱ እዩ። ኣዋ ኣብ ክንዲ ተሰተር ዝተገተር ውደይ መዓር። ኣሐንቅቐኒ ብዓለመይ ንዓ ጠብረኒ። ናፍቆትኻ ጥራሕ እየ ልጸልኦ መጺኻ ዋግዓኒ። ኢድኻ ዘርግሓለይ ኣብ ሕቑፍኻ ክኣቱ። ልበይ ዕርፍ ተበለ ተመልአሉ ድሌቱ። ኮርየ መሲለ ገጸይ ተኣሲረ በይነይ ከይትሓድገኒ። እስኻ ጥራሕ ኢኻ መድሓኒተይ ሕቑፍ ድግፍ ኣብለኒ። ተኾንኪ መዓረይ መን ይኾርየኪ? ክምስ እስከ ለወለላይ ክምስታ እኮ ለጥዕመልኺ። እላበልኻ ሕቅቐኒ ስዕም ድግፍ እላበልኻ። ለፍቀረ ሰብ ማሆም እዩ። ንምስሓቕ ልምኹራይ ኩሉ ሻዕ ቀረባ። መጺኻ ጠብረኒ ኣሐንቅቐኒ። ስዑዲ ዓረብ ሓደ ተኣምር ተሰሪሑ ኣሎ። እዘን ትሪእወን ዘለኹም ዓባይ ሰበይቲ ወይዘሮ ኣይሻ ዝበሃላ ሙስሊም እየን። ነገር ግን ናይ እመቤታችን ቅድስት ድንግል ማርያም ኣዴና ስእሊ ኣብ ገዘን ሒዘን ስለ ዝተረኸባ ንበዓል ቤተን ንደቀንን ንኣብቲ ከባቢ ዝነብሩ ማሕበረሰብ ዓብዪ ስንባደ ፈጢሩ ኣሎ። እዚ ታሪክ እዚ ክሳብ መወዳእታ ክተዳምፅዎ ተስፋ እናገበርኩ፣ ፈለማ ነዚ ገዛ ሓደሽ እንተኾንኩም ንስኹም እውን ተኣምር ስርሑ፣ ፎሎ ግበሩ፣ ላይክ ግበሩ፣ ሸር ግበሩ፣ ሓሳብኩም ኣብ ኮሜንት ኣብሉ ኢኹም። ናብቲ ታሪክ ክምለስ ከለኹ እዘን ሰበይቲ እዚአን ዕድሚአን 70 እንትኸውን ወይዘሮ ኣይሻ ይበሃላ፣ ነባሪት ስዑዲ ዓረብ እየን። ነገር ግን እዘን ሰበይቲ እዚአን ን5 ዓመት ዝኣክል ብከቢድ ሕማም ተሳቅየን ኣብ ብርክት ዝበሉ ዓበይቲ ሆስፒታላት ከይደን ተሓኪመን ምንም ለውጢ ከምፃ ስለ ዘይከኣላ ኣብ ገዝአን ጸሎት እናገበራ ተስፋ ቆሪፀን ክድቅሳ ጀመራ። እዘን ሰበይቲ እዚአን ናብ ሽንቲ ቤት ባዕለን ክንቀሳቐሳን ወይ ድማ ከም ድሌተን ክበልዓ ክሰትያን ስለ ዘይክእላ ሓንቲ ሰራሕተኛ ድማ ተቆፀረተን። እዛ ሰራሕተኛ እዚኣ ድማ ንዐአን ምጥዋር ብጣዕሚ ስለ ዝኸበዳን ብጣዕሚ ስለ ዝረብረበትን ናይ ምውፃእ ድሌት ነበራ ማለት እዩ። እዘን ሰበይቲ እዚአን ምስ ደቀንን ምስ በዓል ቤተንን ኣብ ዝነብራሉ ገዛ ድማ እዘን ሰበይቲ እዚአን ካብ ዕለታት ሓደ መዓልቲ ሕልሚ ይሪኣ ማለት እዩ። እዚ ሕልሚ እዚ ድማ ሓንቲ ሰበይቲ ኣብ ሕልመን ትመፀን እሞ እዛ ሰበይቲ እዚኣ ድማ ከምዚ ትብለን፣ ኣጆኺ ተስፋ ኣይትቑረፂ፣ ንስኺ ክትድሕኒ ምዃንኪ ምስ ኣምላኽኪ እምበር ሓይልኺ ኣብ ደቂ ሰባት ኣይትግበሪ ብምባል እዛ ሰበይቲ መኺራተን ትኸይድ ማለት እዩ። ድሕሪ ዕለታት እዛ ጓል ኣንስተይቲ እዚኣ፣ እዛ ምሰአን ትሰርሕ ነበረት ጓል ኣንስተይቲ ማለት እዩ፣ ካብቲ ንዐን ትሕግዘን ነበረት ካብ ገዘን ወፂኣ ናብ ካሊእ ገዛ ትኸይድ ማለት እዩ፣ ገዲፋተን ትኸይድ። እዘን ሰበይቲ እዚአን ድማ ሰራሕተኛን ስለ ዝወፀት ናብ ሓንቲ ደላሊት ማለት እዞም ሰብኣየን ማለት እዩ፣ ሰራሕተኛኦም ስለ ዝወፀት ንሓንቲ ደላሊት ደዊሎም ሰራሕተኛ ንደሊ ኣለና፣ በጃ ክባ ሰራሕተኛ ሃባ፣ ረኣይልና ኢሎም ደውሉላ። እዛ ደላሊት ድማ ንዕኦም ሓንቲ ግብፃዊት ኣላ እሞ እዛ ግብፃዊት እዚኣ ክሰደልኩም ይኽእል እየ ብምባል እዛ ግብፃዊት ሰራሕተኛ ማለት እዩ ናብቲ ገዝኦም ትመፅእ ማለት እዩ። እዘን ሰበይቲ ኣብ ከቢድ ሕማም ስለ ዘለዋ ኣብ ዓራተን ደቂሰን ይውዕላ፣ ደቂሰን ይሓድራ ስለ ዝነበራ እዛ ሰራሕተኛ እዚኣ ድማ ናብ ገዛ፣ እዛ ትሪእዋ ዘለኹም ሰራሕተኛ ማለት እዚኣ እያ። እዚኣ ድማ ናብቲ ገዛ ቅድሚ ምእታዋ ነዞም ሰብኣይ ትረኽቦም ማለት እዩ። ነዞም ሰብኣይ ከምዚ ትብሎም፣ ኣነ ግብፃዊት እየ፣ ግብፃዊት ምስ ምዃነይ ድማ ኣነ ኦርቶዶክስ ኣማኒት እየ። ስለዚ ኣብ ሃይማኖተይ ዝኾነ ተፅዕኖ ከይትገብሩለይ፣ ስለዚ ስርሐይ ሰጥ ኢለ ክሰርሕ እየ፣ ንፍዕቲ እየ፣ ኣብ ሃይማኖተይ ግን ዝኾነ ተፅዕኖ ከይትፈጥሩለይ ብምባል ነዞም ሰብኣይ ተጠንቅቖም ማለት እዩ። ንሶም ድማ ኣነ ኣብ ሃይማኖትኪ ወላ ሓንቲ ፀገም የብለይን፣ ስራሕኺ ሰጥ ኢልኪ ብቻ ስርሒ፣ እንታይ ማለት እዩ ከምዚ ብምባል ነዛ ሰራሕተኛ ይምልሱላ ማለት እዩ። እዛ ሰራሕተኛ ድማ ሰጥ ኢላ ስርሓ ትጅምር። ኣብ ዕለታዊ ምንቅስቃሳታ ድማ ነዘን ናይ ሰበይቲ፣ እዘን ዓባይ ሰበይቲ ዝሓመማ ዝደቅሳሉ ገዛ ከተፀሪ ምስ ከደት እዘን ሰበይቲ እዚአን ድማ ከምዚ ይብላ፣ እዛ ጓለይ ካበይ ኢኺ መጺኺ፣ ካበይ ዓዲ ኢኺ መጺኺ ብምባል ሓተታ። ንሳ ድማ ካብ ግብጺ እየ መጺኤ ኢላ መለሰትለን። እዘን ሰበይቲ ድማ ንዒ እስኪ ኮፍ በሊ ኢለን ንዓኣ ከምዚ በላ፣ ኣነሲ ኣብ ሕልመይ ዝኾነ ሕልሚ ሪኤ ንልዕሊ 5 ዓመት ዝኣክል ሕማም ሓሚመ ግን ተስፋ ቆሪጸ እየ ኣብዚ ደቂሰ ዘለኹ። ስለዚ ሕልሚ ክትፈትሒ ትኽእሊ ዶ ኢለን ይዛረባኣ ማለት እዩ። ሰበይትኻሲ ይብል ወርቂ ተኸዲና ጽቡቕ ገይራስ ደገ ትኸድ። ካብኡ እቲ ወርቃ ተኸዲና ምስ ኣበለት ደገ ሰብ ምስ ተረኣየት ገዛ እቱ ምስ በለት እታ ወርቂ ንሓደ ሰዓት እኳ ኣይትገብራን። ኣውፅእ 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 ተብሎ ክዳና ተውፅያ እዛ ብጃማ ገይራ ኮፍ ትብል ኣብ ቅድሜኻ። ንሰብኣያ እቲ ብጃማ እያ ትገብረሉ። ኣብ ደገ ግን ወርቂ ገይራ ፀቢቓ እያ ወፅያ። ንምንታይ ከምኡ ይመስለካ ይብል። እዚ ንሰብኣይ ኢሉ ወቕሶ ዮሃንስ። እንታይ ይብል? ክትፅብቒ ስለለይ ትብላ ኣመስግንኻያ ስለለይ ትፈልጥ ናብቲ ለመስግና መልክዓ ሒዛ ትኸድ። ምስጋና ምስ ረኸበት ማሕበረሰብ እንደገና ክትፅብቕ ይብላ። ክትፅብቕ ኢኺ ይብላ። ኣብኡ ጌራቶ ትኸድ እሞ ሰብኣያ ግን ምስጋና ስለሌላ ብትለመደ ነገር ኣውፅእ ኣውፅእ ኣቢላ ከምቲ ለመዶ ትኸድ። ስለዚ ሰበይትኻ ተመስግነካ ዶ ትደሊ? ናቱ ወርቂ ወይ እቲ ክዳን ኣብ ውሽጢ ገዛ ክትገብሮ ዶ ትደሊ? ንመርዓ መርዓ ለይኮነስ ንደገስ ንውሽጢ ክትገብሮ ትደሊ ዶ ኢሉ። መልክዓ ኣመስግና። ዋይ እንድሕር ምቁናን ደስ ዝብሎ ኮይኑ ሰብኣየማ ኢላ ሰሙን ሰሙን ክትቁነነልካ። ሰሙን ሰሙን ክትቁነን እያ ማለት ኬር ክትገብር እያ። ኦኬ ሰብኣየ እዛ ፀብሒ እዚኣ ፈትይዋ ተይላ እኳ ትደጋግመልካ እያ። ሶ ክዳን እውን ምስጋና እውን ሎማዓንቲ ፅቡቅ ክዳን ተኸዲንኺ እኒኺ ተይልዋ እታ ሽፎን ካልኣይ ክትገዝእ እያ ከምኡ። ሶ ንምንታይ ትጨቃጨቃ ኬር ኣይትገብርን ትብል ኣፍኻ እውን ምስጋና ኣይወፆን። ስለዚ እንታይ ይገብራ ምስጋና እንድሕር ኬር ለይገብር ኮይኑ ኣነ ኣብቲ ለመስግነኒ ከይደ ክረአ እየ። ካብኡ ተን ወርቂ ቀሚጣ ናብ ክሽነኣ ተን ብጃማኣ ከዓ ገይራ ተገቲራ ትፀንሐካ። እዚ ከመይ እዩ ክብል ተሎ ዮሃንስ ኣፈወርቅ ነቲ ወዲ እዩ ዝወቅስ። ኣመስግና እሞ ትርእየኒ ኢኻ ንኣይ ኣይትወቕሰንን ይብል። እሳ ደጋጊማ እስኻ ትደልዮ ክዳን ትኽደን እያ ይብልና። ሽምግልና ተላኢኹ። መንግስቲ ኢትዮጵያ ንግዜያዊ ምምሕዳር ትግራይን ንህወሓትን ዕላዊ ብዝኾነ መገዲ ንፋኖን ሻዕብያን ንክቃወሙ ብምላሹ ድማ ምዕራብ ትግራይ ናብ ትግራይ ንክምለስ ዝሓትት ሽምግልና ከም ተጀመረ ተሰሚዑ። እዋናውን ትኩስን ሓበሬታ ኣብ ሰዓቱ ንምርካብ ፈለው፣ ሪፖስት፣ ላይክ፣ ሼር ግበሩታ። እዚ ሽምግልና ዝመፀ ድማ ቤት ምኽሪ ፌደሬሽን ዝወሰኖ ውሳነ ብተጋሩን ልሂቃን ኣምሓሩን ድሕሪ ዝተርኣየ ምሕዝነት ዝመፀ እዩ ተባሂሉ እዩ። እቲ ሽምግልና ብሰብ ሃፍቲ እናተግበረ ከም ዘሎ ድሕሪ ምግላፅ ነዚ ዝመርሕ ድማ ድሕንነት መከላከያ ኢትዮጵያ እዩ ተባሂሉ እዩ። ክልተ ኣምሓሩን ብርክት ዝበሉ ናይ ኦሮሞ ተወለድቲ ሰብ ሃፍትን ብፅሑፍን ብስልክን ንክሸማገሉ መልእኽቲ ዘቕረቡ እንትኾን መንግስቲ ኢትዮጵያ ንትግራይ ዘቕረቦ ቅድመ ኩነት እውን ዝሓትት እዩ ተባሂሉ እዩ። በዚ መሰረት ድማ ውሳነ ቤት ምኽሪ ፌደሬሽን መንግስቲ ኢትዮጵያ ክስተኻኸል ክገብርን ግዝኣት ትግራይ ቅድሚ ጦርነት ናብ ዝነበሮ ክምለስ ከም ዝገብር ተሓቢሩ እዩ። ብወገን ትግራይ ድማ ንብልፅግና ምውጋእ ስሕተት እዩ ነይሩ ክብል ንኤርትራን ንፋኖን ይሰርሕ ከም ዝነበረ ድማ ብዕላዊ ክቃወሙን እዚ ድማ ጥሕሰት ሕገ መንግስቲ ክብልን ዝብሉን እዮም። እዚ ውሳነ ክውስን መንግስቲ ኢትዮጵያ ዝገበሮ ድማ ቅድመ ምድላው ጦርነት ኣብ ዝገብረሉ እዋን ዝገበርክዎ ናይ ጦርነት ምድላው እኹል ኣይኮነን፣ ምውሃድ ሰራዊተይ ኣዕጋቢ ኣይኮነን ብምባል ጸላተይ ካብ ዝብሎም ወገናት ቀዲሙ መጥቃዕቲ ከይፍጸመሉ ግዘ ንምግዛእ ዝተገበረ ከም ዝኾነ እዩ። እቶም ሽማግለ ድማ ነዚ ንምፍጻም ናብ ትግራይ ከይተጓዓዙ ብስልክን ብጽሑፍን ዘቕረብዎ ዘለዉ ምሕጽንታ ድማ ንሰራዊት ትግራይ ከም ዝኾነ እዩ ጸብጻብ ኢትዮ ፎረም ዘመላኽት። ህዝቢ ሓደ ዝኾነሉ ኩነታት ኢና ፈጢርና ኣለና። ዝኾነ ፖለቲካዊ ሓይሊ ሓደ ዝኾነሉ ፈጠናት ኢና ፈጢርና ዘለና። በዚ መሰረት እውን እቲ ናይ ውግእ ውፅኢት ዝኾነ ሉዓላውነትና ካብ ሕዚ ንንየ እውን ነዊሕ ከምቲ ዘሎ ኣተሓሚምካ ምፅናሕ ዝከኣለሉ ኩነታት ይውዳእ ስለ ዘሎ፣ ኲናት ሓንሳእ ምስ ተጀመረ ግን ደው ክተብሎ ብጣዕሚ ከቢድ ክኸውን እዩ። ስለዚ ምድላው ዘድልዮን፣ ስለዚ ሕዚ እውን እንተኾነ ብሕታዊ ኣማራፂ እዩ። ኣብ ኢድና ክፍንድእ ዝኽእል ፈንጂ ኢና ሒዝና ዘለና። እቲ ፈንጂ እዚ፣ እቲ ዝፍንዲ ፈንጂ እዚ ምፍንድኡ ዘይተርፍ ክኾን እዩ። ብዝተረፈ መላእ ህዝቢ ትግራይ ሕዚ ዘለናዮ ኩነታት ካብ ቁፅፅር ወፃኢ ዝኾነ ናብ ሓይሊ ንሳገረሉ መፍትሒ ክህልወሉ ዝኽእል ዕድል ድማ ክፉት ጌርካ ነዚኣት ምድላው ምግባር ኣድላይ ምዃኑ ክገልፅ እዩ። ኲናት ኣንፀላልዩ ኢልካ ካብ ትግራይ ናብ ካልኦት ከባብታት ብምውፃእ ግዳይ ግፋን ማእሰርትን ትኸውን ዘለኻ መንእሰይ ትግራይ፣ ስደት መፍትሒ ፀገም ከም ዘይኮነን ካብ ካራ ብልፅግና ክተምልጥ ከም ዘይትኽእልን ተረዲእኻ ምስ ህዝብኻን ሰራዊትካን ወጊንካ እጃምካ ወፊ። ንደብረጽዮን ገብረሚካኤል ወዲ ሓፍቱ ቅድሚ ክልተ መዓልቲ ናብ ካናዳ ኣትዩ ተባሂሉ ፖስት ተገይሩ። እቲ ቆልዓ ባዕሉ ፖስት ገይሩ ይፈልጦ እየ ወዲ ሓፍቱ። እዚ ሌባ ለኻባጢ TDF ክውድኦም ደልዩ እዩ። መናእሰይ ክራገፉ ደልዩ እምበይ ኩለኻ ካብቲ ዓዲ ዓቕሚ ተሃሊካሲ ኣምልጥ ከይትሽወድ። እዚ ሌባ ሓሳዊ ኣዲስ ኣበባ፣ ኣዲስ ኣበባ ምንም ኣይትኾኒ፣ ምንም ኣይገብረካ። ኣብዚ ኮይና ባዕልና ከነድሕነካ ኢና። ክንጭርሕ ኢና ኣብ ኣዲስ ኣበባ ተመጺኹም። ወይ ከዓ ብዓፋርኩም ጌርኩም ጽርግ በሉ፣ ወይ ከዓ ናብ ሓራ መሬትኩም ዋላ እተዩ። ናብዚኣቶም ከይትኸዱ። ወዲ ሓፍቱ ብቕድሚ ትማሊ ሲካይዱ እዩ፣ ካናዳ ኣትዩ እዩ። ኣምሊጥዎ ባዕሉ ደብረጽዮን እዩ። ውግእ ከም ዝጅምር ርግጸኛ ስለኾነ እዩ። ወዲ ሓፍቱ ንኸይጉድኦ TDF ንኽደዓኽ ደልዩ እዩ። ኣምልጥ ኩለኻ ተምልጥ ተኾይንካ፣ ተለይ ኮይኑ ግን ትደዓኻ ኢኻ፣ ተለይ ኮይኑ ግን ትኣትያ ኢኻ። ወይ ከዓ እምቢ ኣይኣቲ ኢልካ ኣብኡ ኩን ኢኻ ተኽኢልካ ከዓ። ኣለበለዛ ግን ከይትሽወድ ኢኻ። እዚ ኢልኒ ኢልካ ከይትኣቲ ናብ ሰራዊት፣ ከይትሽወድ ኢኻ። ከይትኸድ ኢኻ ኣብ ኣዲስ ኣበባ ኣለኻ ከዓ። ሚኖ ዋላኻ ሰሪሕኻ ምንባር ይሕሸካ ኣዲስ ኣበባኻ። ከይትሽወድ ኢኻ። ከይትሽወድ፣ ከይትኽምለስ ትግራይ። ካብ ዝገርም፣ ስርዓት ሻዕብያ እውን ብዝገደደ መንገዲ ብልምዓት ኣይኣምንን፣ ብስግግር ስልጣን ኣይኣምንን፣ ብደቁ፣ ደቂ ደቁ እውን ኣይኣምንን። ህዝቢ ኤርትራ ከም ዝፍለጥ ፈታዊ ስራሕን ፈጣሪ ስራሕን እዩ። ግን ከምኡ ዝመሰለ መንግስት ክረክብ ኣይከኣለን። ኩልና ከም ንፈልጦ ሻዕብያ ስልጣን ክህዝ ከሎ ዳርጋ ልዕሊ 300 ፋብሪካታት ኣብ ኤርትራ ነይረን። ሎሚ ዳርጋ ኩለን ዓንየን እየን፣ የሉን። ሽዑ ሓንቲ ዩኒቨርሲቲ ነይራ፣ ኣስመራ ዩኒቨርሲቲ ትበሃል። ንሳ እውን ተዓጽያ እያ። ከም ሃገር፣ ኤርትራ ከም ሃገር ሓንቲ ዩኒቨርሲቲ የብሎምን። ህዝቢ ኤርትራ ሃገር ገዲፉ ናብ ስደት ይምርሕ ኣሎ። እዚ ፍሉጥ እዩ። ዩጋንዳ፣ ሱዳን፣ ሳውት ሱዳን፣ ኢትዮጵያ፣ ኬንያ፣ ኣብ ኩሉ ጎቦታት ይሃድም ኣሎ። ሃገር ባዶ ትኸውን ኣላ። እቶም ካብ ሃገሮም ዝተሰደዱ ሰሪሆም ከበልጽጉ ድማ ሰለልቲ ሓዊሱ እናለኣኸ፣ መን ጥዑይ መን ሕሙም ምኳኑ ምፍላጥ ኣጸጋሚ ስለ ዝኾነ፣ እቶም ንጹሃት ይብድሉ። ኣብዚ ኣብ ኢትዮጵያ ኤርትራውያን ከም ሃገሮም ክሰርሑ ኣለዎ ዝብል ኣቋም ሒዝና ነርና። ጸገም ዝፈጥር ዘሎ ተሓዊሱ ዝመጽእ ሕሙም ሓሳብ ዘለዎ ሰባት ንሳቶም ስለ ዘለዉ፣ መን እዩ እቲ ጥዑይ፣ መን እዩ እቲ ሕሙም ንምፍላጥ ድማ ዝግበር ፕሮሰስ፣ እቲ ጥዑይ ከም ዝብድል ይፍለጥ። ኣብ ዓዶም ሰላም ይስእኖም፣ ኣብ ስደት እውን ሰላም ይስእኖም ኣሎ። እዚ ናይ ክፍኣት ኩሉ ሱርን መሰረትን እዩ። ሰብ ኣብ ዓዱ ክነብር እንተዘይከኣለ፣ ወፂኡ እውን ከም ዝመሰለ ጸገም እንተሃለዎ ብጣዕሚ ኣጸጋሚ እዩ። እዚ ይቅር ክበሃል ዘይግብኦ ሰብኣዊ በደል እዩ ዝመስለኒ። እዚ ይቅር ክበሃል ዘይግብኦ ሰብኣዊ በደል እዩ። ካብ ልምድና ቅርብ ኢልና ክንሰርሕ ፈቲንና ነርና። ካብ ልምድና ዝተምሃርናዮ እንታይ ተኢልካኒ፣ ካብዚ ሃይለ እዚ ዝኾነ ጽቡቕ ነገር ክርከብ ዘይሕሰብ እዩ። ስለ ዝኾነ ዓቕሚ እንተተረኪቡ ካብ ምዝራግ ዓዲ ኣይውዕልን። ዘየሕደጉና እንተሃልዩ እተን ማካይን እዩ። እንታይ ትገብሩ ኣለኹም፣ ኣበይ ኣለኹም ኢሉ ዘዘራርበካ የለን። በዓልትና ግን በብቢሮኦም እንዳኸድና ኢና ንውትቶም ነርና። ክንፈትሕ ንጽዕር ነርና። ተስፋ እውን ነርና። ናብ ስራሕና ተመሊስና ሓቢርና ክንጋፈጥ ዝኾነ ጸገም እምበር ክንፈላለ ሓሲብና ኣይንፈልጥን። ምእንተ እዚ እቲ ኣብ ትግራይ ዝኒሀ ሽግርስ ንእሽተይ ሓንቲ ግራም እውን ክንውስኸላ የብልናን። ዝበጽሐ ይብጽሐና። ታብኡ ንላዕሊ ልደት ህዝቢ ይበጽሖ የለን ኢልና ተዓጊስናዮ። መጨረሻ ግን እቲ ጸገም ተመያይጥካ ወይ ኣፈላላይ እንተሃልዩካ እውን ካሊእ ውሳነ። ትረዳዳእ ተኾይንካ ድማ ናብ ስራሕ ኣብ ክንዲ ምምላስ ደርብዮምና ስቕ ኢሎም ክሰምዑና ኣይከኣሉን። ጥራሕ እንተይኮነስ ሰለልቲ ተመዲቦም እግሪ እግርና ዝስልሉ። መጸለምታታት በዚሑ። ኣብ ኣሃዱታትና፣ ኣብ ተጋደልትና፣ ኣብ ወረዳታት ኩሉ ምስ እንራኸቦ ሰብ የለን። በዓልትና ካብ ኩሉ ኣግሊልና ኣብ ገዛ ኮፍ ኢልና እናሃለና ብዘይ ሕጊ ብዘይ ስርዓት ግን ባንዳታት ይብሉና። ዋላ እዮም ኣሎና ናይ ግልና ዓመት ምሉእ ግን ብዘይ ሕጊ ንሕና ተመሊስና ናብ ስራሕ ክንኣቱ ክንሕግዝ ደቅና ኣጋዲልና ዝኩሎ ሰዊእና ሕየው ፋሕ ኣቢልናዮም ክንከይድ ሕሊናና ኣይፈቐደን። ካሊእ ነቋምቶ ኣካል እውን ኣይነበረናን። ሕጂ እውን የብልናን። ሱቕ ዝበልናሉ ፈሪሕና እውን ኣይኮነን። ዝኾነ ሓይሊ ገሚዕና እርስ በርሱ ምውጋእ ይከኣል እዩ። ከምዚ በፍጹም ክንገብር የብልናን። ትግራዋይ ምስ ትግራዋይ ክዋጋእ ጥራሕ ዘይኮነስ ምንም ዓይነት ውግእ ትግራዋይ እውን ኣየድልዮን፣ ምስ ካሊእ እውን እንተኾነ እንኳን ነንባዕሉ ኢልና ንኣምን። ስለዚ ናትና በደል እውን ታፍቲ ህዝቢ ትግራይ ዝበፅሕ ዘሎ፣ ታፍቲ ተጋዳላይ ዝበፅሕ ዘሎ ፀገም ንእሽቶ እዩ። ስለዚ ንፀመሞ ኢልና ኢና። ህዝብና ከዓ ተረዲኡልና፣ ተንከባኺቡና፣ ኣጆኹም ኢሉና፣ ኩሉ ነገር ዝግበር ገይሩልና ኢና ፀኒሕና። እዚ ትንገብር ተለና ብቐፃልነት ክኣስሩና፣ ከጥቅዑና ብዙሕ ስምሪት ነይሩ። ንፈልጥ ነይርና። ዋላ ይኹን ኢልና። ዋላ ይኹን። እሞ እዚ ፈሪሕና ድና ናብ ዝኾነ ፀግዒ ክንከይድ? ይእሰሩና፣ እንታይ ዘፍርሕ ነገር ኣለና? ከፈራርሑ ይኽእሉ፣ ገልታዕታዕ ከብሉኻ ይኽእሉ እምበር ወንጀል የብልናን። ካብ ኣቋም ምሓዝ ወፃኢ ወንጀል የብልናን። ስለዚ ኣሲሮም ክፈትሑና እዮም። እንታይ ስቕ ንበል ኢልና ኢና ፀኒሕና። መጨረሽኡ እታ ተግባር ብኣይ ጀሚራ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረእኹም ሳት ሃሊኹም ብጣዕሚ ዝፈትወኩም፣ ብጣዕሚ ዘመስግነኩም። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ሞችኹም።